ሻሎም፣ ሻሎም፣ ሻሎም ቤተሰብ፣ እግዚኣብሔር ኣምላኽ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኩም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። ሎሚ ንካፈሎ ቃል ሓድሽ ኪዳን ካብ ውሽጢ ንደገ እትግለጸሉ ናይ ህይወት ስርዓት እዩ ክንብል ኢና። ሓድሽ ኪዳን ካብ ውሽጢ ንደገ ንግለጸሉ ናይ ህይወት ስርዓት እዩ። ሃሌሉያ። ኣብ ሓድሽ ኪዳን ዘሎ ህይወት ናቱ ስርዓት ካብ ደገ ንውሽጢ ዘይኮነስ ካብ ውሽጢ ንደገ እዩ። ስለዚ ሓድሽ ኪዳን ካብ ውሽጢ ንደገ ንግለጸሉ ናይ ህይወት ስርዓት ዘለዎ ኪዳን እዩ። መጽሓፍ ክዛረብ ከሎ ከምዚ ይብል፣ ሮሜ ምዕራፍ 8 ኣብ ጥቕሲ 18፣ ሃረርታ ፍጥረት ነቲ ምግላጽ ደቂ ኣምላኽ ይጽበዮ ኣሎ እሞ፣ ከምኡ ኸኣ ኣነ ንስቓይ እዚ ዘመን እዚ ነቲ ኣባይ ዝግለጽ ዝመጽእ ዘሎ ክብሪ ከም ዘይመዓራረዮ እኣምን ኣለኹ። እቲ ፍጥረት ንኸንቱ ተገዚኡ ኣሎ፣ ስለ ተስፋ ዘግዝኦ እዩ እምበር ብፍቓዱስ ኣይኮነን። እቲ ፍጥረት ንርእሱ ድማ ካብ ባርነት ጥፍኣት ናብ ሓርነት ክብሪ ደቂ ኣምላኽ ሓራ ክወጽእ እዩ። ብዘሎ ፍጥረት ክሳዕ ሕጂ ምሳና ኮይኑ ከም ዘስቆርቁር ቅልውላው ከም ዝሕዞ ንፈልጥ ኣሎና እሞ፣ ንሱ ጥራይ ከኣ ዘይኮነ፣ ንሕና ብኹርነት መንፈስ ዘሎና እውን መሰል ውልድነትና ማለት ምድሓን ስጋና እናተጸበና ብውሽጥና ነስቆርቁር ኣሎና እንዳበለ ይዛረብ። ኢየሱስ ክርስቶስ ንዘለኣለም ጎይታ እዩ። እዚ ጽሑፍ እዚ እንተ ደኣ ርኢናዮ፣ ስለቲ ናይ ብኹርና ህይወት ኣብ ውሽጥና ዘሎ፣ ስለቲ ብክርስቶስ ዝረኸብናዮ ህይወት ስሊ እዩ ዝዛረብ ዘሎ። እዚ ህይወት እዚ ድማ ኣብ ደገ ኣይኮነን ዘሎ ኢልዎ፣ ናይ መንፈስ ህይወት እዩ፣ ናይ ውሽጢ ህይወት እዩ። ገላትያ ክዛረብ ከሎ፣ ህይወት ብመንፈስ እንተ ደኣ ኣልያትኩም ብመንፈስ ከኣ ተመላለሱ ይብል። መንፈስ ኣብ ደገ ኣይኮነን ዘሎ፣ መንፈስ ኣብ ውሽጢ እዩ ዘሎ። እዚ ማለት ናይ ሓድሽ ኪዳን ህይወት ካብ ውሽጢ ንደገ ንግለጸሉ ህይወት እዩ። ካብቲ ብሉይ ኪዳን ኣዝዩ ዝተፈለየ ኪዳን እዩ። ኣብቲ ብሉይ ኪዳን ኩሉ እቲ ስርዓት ካብ ደገ እዩ ዝጅምር። ኣብቲ ሓድሽ ኪዳን ኩሉ እቲ ስርዓት ካብ ውሽጢ እዩ ዝጅምር። ኣስተውዕሉ ኣሕዋት፣ እንተ ደኣ ካብ ውሽጢ ዝጅምር ኮይኑ፣ ሓድሽ ኪዳን ኩሉን ብኹሉን ኣብ ውሽጢ ፍጻመ ረኺቡ ዝግለጽ ህይወት እዩ ማለት እዩ። ስለዚ ሃረርታ ፍጥረት ኩሉ ኢሉ ንምግላጽ ደቂ ኣምላኽ ይጽበ ኣሎ ኢሉ። ለካ ደቂ ኣምላኽ ተገለጽቲ እዮም። ኣብ ሓድሽ ኪዳን ደቂ ኣምላኽ መን እዮም? እቶም ንክርስቶስ ኣሚኖም ናይዚ ኪዳን ተኻፈልቲ ዝኾኑ እሶም ውሉድ ኣምላኽ እዮም። ውልድነት ድማ ኣብ ደገ ዘይኮነስ ኣብ ውሽጢ እዩ። ስለዚ እቲ ንደገ ዝፈስስ፣ እቲ ንደገ ዝግለጽ ህይወት ኣብ ውሽጥና እዩ ዘሎ። ኣብ ሓድሽ ኪዳን ኩሉ ግዜ ኮንሸስ ክትኮኑ ዘለኩም ነቲ ካብ ውሽጥኹም ንደገ ዝግለጽ እምበር ካብ ደገ ንውሽጢ ምንም ከተእትዎ ኣይትጽዓሩ። ቅድስና እንተኢልኩምና ኣብ ውሽጥኹም እዩ ዘሎ። ጽድቂ እንተኢልኩም ኣብ ውሽጥኹም እዩ ዘሎ። በረኸት እንተኢልኩም ኣብ ውሽጥኹም እዩ ዘሎ። ኩሉ ናትኩም ኮይኑ ኢሉ። ኩሉ ግን ኣብ ውሽጥኹም ናትኩም ኮይኑ እዩ። ስለዚ ነቲ ኣባኹም ዘሎ ኩሉ ናትኩም ዝኾነ ንዕኡ ብእምነት ንደገ ትገልጹሉ ኪዳን እዩ። እንተ ደኣ ካብ ውሽጢ ንደገ ዝግለጽ ኮይኑ ናይ እምነት ኪዳን እዩ ማለት እዩ። ናይ ግብሪ ኪዳን ኣይኮነን። ካብ ደገ ንውሽጢ እንተኾይኑ እዩ ናይ ግብሪ፣ ካብ ደገ ንውሽጢ እንተኾይኑ እዩ ናይ ጻዕሪ፣ ካብ ውሽጢ ንደገ እንተኾይኑ ግን ዝተወደአን ዝተፈጸመን ጉዳይ ስለ ዝኾነ ናይ እምነት ስርዓት ተኸቲሉ ዝግለጽ ህይወት ማለት እዩ። ስለዚ ኣብቲ ብሉይ ካብ ደገ ንውሽጢ ብጻዕርን ብግብርን ኮይኑ ነይሩ እዩ። ኣብዚ ሓድሽ ግን ካብ ውሽጢ ንደገ ብእምነት ጥራሕ እዩ ኮይኑ። ሓድሽ ኪዳን ብናይ እምነት ስርዓት ካብ ውሽጢ ንደገ ትግለጸሉ ኪዳን እዩ። ስለዚ ኣብዚ ኪዳን ክትመላለሱ ከለኹም ምንም ነገር ካብ ደገ ከተእትዉ ከይትፍትኑ፣ ኩሉ ነገር ካብ ውሽጢ ክትገልጹ ግን እመኑ። ዘድልየኩም ኩሉ ኣብ ውሽጥኹም ኮይንኩም ጀሚርኩሞ ኢኹም። ሓድሽ ኪዳን ካብ ውሽጢ ንደገ ዝግለጽ ናይ ህይወት ስርዓት ዝሓዘ ኪዳን እዩ። ሻሎም። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ፣ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ድጸለኹም ብጣዕሚ እንቋዕ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ዘድልየኩም ሓገዝ ክንልእኸልኩም ኢና። ሻሎም።